سلام كما تمسيوكي بعض تغطات التليفونو اير تي في ندلومي قدام 27 طري ساعة 9 مش استرالو جينا ومسنا نروح يزلكم قريبا لكم لما كنت لكم بغبر زعد من مساعدكم تصنعن ميكائيل حرقو فلما قم بقنات وتاتو فيلم ሚኒስትር ሕርሻ ውሑስ መዓዛዊ መግቢ ንኹሉ ኣብ ኩሉ ኣብ ትሕቲ ዝብል ቴማ ግምጋም ስራሕ 2023 ኣቃኒዑ ኣመሓዳሪ ዞባ ዓንሰባ ብምዕቃብ ማይን ሓመድን ኣብ መሬት ሕርሻ ብዝለዓለ ክስራሕ ፀዊዑ ሃገራዊ ባንክ ደም ኣብ 2023 ልዕሊ 15,000 ከረጢት ደም ከም ዝኣክበን 83 ሚታዊ ጠለባት ሆስፒታል ከም ዘማልአን ገሊጹ ኣብ ዜናታት ወፃኢ ምንቅስቓስ ሕዝቡላ ኣብ ልዕሊ ወታደራዊ ዕላማታት እስራኤል ተወሳኺ መጥቃዕቲ ሚሳይል ኣካይዱ ኢራንን ፓኪስታንን ኣምባሳደራትን ዳግማይ ናብ ንቡር ንጥፈታቶም ከም ዝመለሳ ሓቢረን ኣሜሪካ ብብሪጣንያ ዶኪናቶ ኣብ ዘላ መደበራት ኒውክሌሳዊ ኣፅዋር ከተዋርድ ከም እትኽእል ተኣሚኑ ዝርዝር ዜና ሚኒስትር ሕርሻ ውሑስ መዓዛዊ መግቢ ንኹሉ ኣብ ኩሉ ኣብ ትሕቲ ዝብል ቴማ ብ25-26 ጥሪ ዓመታዊ ገምጋም ስራሕ 2023 ኣብ ኣስመራ ኣቃኒዑም ካብ ህዝባዊ ርክባት ናይቲ ሚኒስትሪ ዝበፅሓና ፀብፃብ ኣሎ ገደ መስቀል ገረስገር ከቕርቦ እዩ ኣብቲ ዝቐረበ ፀብፃባት ኣብ ዝሓለፈ ዓመት ብድምር ኣብ ኣስታት 26,000 ሄክታር ንጥፈታት ምዕቃብ ሓመድን ማይን ክትግበር እንከሎ ኣስታት 5,600 ሜትር ኪዩብ ከትርታት ከም ዝተሰርሐ ምስ ናይ ዝቐደመ ዓመት ብምንጻር ድማ ደረጃ ትግባር ምዕቃብ ሓመድን ማይን ብልዕሊ 61 ሚእታዊት ክብ ከም ዝበለ ኣበሪሁ ንመስርሕ ህንፀት ዲጋታት ብዝምልከት 16 መጠነ ንኡስ ዲጋታት ክዛዘማ እንከለዋ 25 ኣብ መስርሕ ከም ዝርከባ ተገሊጹ ናይ ዝሓለፈ ዓመት ዝናብ ኣዝመራ ድሓን እኳ እንተነበረ ዝናብ ክራማት ግና ብተዛማዲ ሓፂር ብምንባሩ ከምኡውን ኣብዘይ እዋኑ ዝሰዓበ ተርእዮ ፀያቕ ማዕፂድ ኣብ ግምት ብምእታው ትፅቢት ዝተገብረሉ ምህርቲ ክርከብ ከም ዘይተኻእለ ይኹን እምበር ሳላቲ ድሒሩ ዝመፀ ዝናብ ኣብ ዞባ ደቡብ ብሱላት ኣካልን ጥረታትን ኣብ ምብራቃዊ ገማግም ድማ እኹል ብልትጉ መሸላን ዳግማይን ስለ ዝተዘርአ ዘካሕስ ምህርቲ ክርከብ ትፅቢት ከም ዝግበር ተሓቢሩ ኣብ 2023 ኣብ ልዕሊ 521,000 ሄክታር ካብ ዝተዘርኡ ኣካል እቶም 83 ሚእታዊት ብሱላት ኣካል 13 ሚእታዊት ጥረታት 4 ሚእታዊት ድማ ናይ ቅብኢ ኣካል ምንባሮም ኣስታት 92 ሚእታዊት ካብቲ ክለምዕ ተወጢኑ ዝነበረ መሬት ከም እተዘርአ ዘነፀሩ ፀብፀባት ካብ ልዕሊ 13,000 ሄክታር መሬት ኣስታት 178,000 ቶን ምህርቲ ኣሕምልቲ ክሕፈስ እንከሎ ካብ ልዕሊ 5,000 ሄክታር ፍረታት ከዓ ኣስታት 76,000 ቶን ምህርቲ ከም ዝተረኽበ ኣረዲኦም ኣብ መዳይ ሃብቲ እንስሳ ሓምላይ መግቢ እንስሳ ብ16 ሚእታዊት ምውሳኹ ቁፅሪ ናይቶም ኣብ ባህላዊ ጋብላውን ዘመናውን ቆፎታት ዝርከቡ ዕስለታት ንህቢ ድማ ብልዕሊ 6 ሚእታዊት ክብ ከም ዝበለ ውፅኢት መዓርግና ብ16 ሚእታዊት ከም ዝነከየ ጠንቁ ድማ ምስ ክስተት ፀያቕ ማዕፂድን ዋግን ዝተኣሰር ኩነታት ኣየር ምንባሩ በሪሁ ምስ ሕርሻዊ ምርምር ብዝተኣሰር ምድቓል ርቡሕ ምህርቲ ዝህብ ዘርኢ ዑፉን ምብዛሕ ንባንን ፓስታን ዘገልግሉ ዓሌታት ዘርኢ ስርናይ ምብግጋስ ልምዓት ካሳቫ ኣብ ኣካሊታዊ ምልመላ ዝተመርኮሰ ምብዛሕ ምሩፃታ ዝርእቲ ውፅኢታዊ ምርምር መኣዛዊ መግቢ ምድቓል ውፅኢታውያን ዓሌት ናይ ፀባ ከብቲ ምልላይ ኣድማዕቲ ዓሌታት ጥሪት ከምኡውን ልምዓት ሓምላይ መግቢ ዘጠቓልሉ መድባት ከም ዝተተግበሩ ተገሊጹ ጥዕና እንስሳ ንምሕላው እውን ልዕሊ 1 ሚልዮን ጥሪትን ደርሁን ክታበት ከም ዝተዋህበ ልዕሊ 1.4 ሚልዮን ንዝቁፅረን ድማ ሕክምናዊ ኣገልግሎታት ከም ዝተዋህበ ተሓቢሩ ንምክልኻል ወራር አንበጣ ብዝምልከት ካብ ቅሮራ ክሳብ ገላዕሎ ኣብ 1.8 ሚልዮን ሄክታር ስፍሓቱ ከባቢ ዳሳሳዊ ኮለላ ከም ዝተኻየደ ሳላ ምትሕብባር ክኢላታት ሕርሻ ምምሕዳራት ህዝብን ሓይልታት ምክልኻልን አንበጣ ምድረ በዳ ዘሰክፍ ጉድኣት ከይወረደ ኣብ ቁፅፅር ከም ዝኣተወ ዘነፀረ ዓመታዊ ፀብፃብ ሚኒስትሪ ሕርሻ ኣብ ዞባታት ጋሽባርካ ዓንሰባን ደቡብን ኣብ 38,000 ሄክታር ተዘርጊሑ ዝነበረ አንበጣ ገረቡን ሩኡይ ሃስያ ከየስሓበ ንምቁፅፃሩ ከም ዝተኻእለ ኣነፂሮ
ኣብ ኣገልግሎት ሕጋጋትን ቁፅርን ሕርሻዊ ፍርያትን ኣገባብ ሕርሻን ኣተኲሩ ኣብ ዝቐረበ ጸብጻብ መብዛሕትአን ጸባን ስጋን ዘፍርያን ዝምስርሓን ትካላት ንጽህናዊ ጸገማት ከም ዘይነበረን 7 ትካላት ግን ብምሕያሽ ገብራ ዕቱብ መምርሒ ከም ዝተውሃበን ኣብ 9 ኣብያተ ሕርዲ ብዝተኻየደ መርመረታት ስጋ ድማ ዘሰክፍ ተርእዮ ሕማማት እኳ እንተዘይተመዝገበ ኩነታት ህንጻታትን ትሕተ ቅርጽን ቁልጡፍ ፍታሕ ዘድልዮ ጉዳይ ምዃኑ መብርህ ተዋሂቡ ኣብ መወዳእታ ተሳተፍቲ ንዘሎ ሕፅረታት ሞያዊ ዓቕሚ ኣለሌኻ ፍታሕ ክግበር ምብሕጓጉ ገማግም ሩባታት ጋሽ ባርካ ኣማራፅታት ክናደየሉ ኣብ ምዕቃብ ሓመድን ማይን ዝተሰርሑ ትሕተ ቅርጽታት ዘምጽዎ ኩሉ መዳያዊ ለውጢ ብግቡእ ክጽንዐን ክዕቀንን ንጥፈታት ፈተነን ገምጋም ኣድማዕነትን ባህርያዊ ድቑዕታት ይኹኑ ባህርያዊ ጸረ ባልዕ ክሰፍሕን ክወሃድን ንድሕነት ዝምልከት ጎስጓስ ክሕይል ናብ ሃገር ከይኣቱን ኣብ ጥቕሚ ከይውዕልን ዝተኸልከለ ጸረ ባልዕ ዕቱብ ክትትል ክግበረሉ ጽገናን ህንጸትን መኽዘናት ዘርእን መዕቀቢ ናውትን መድሃኒታትን ሕርሻ ክቀላጠፍ ዝብልን ካልእ ርእቶታትን ለበዋታትን ኣቕሪባ ሚኒስተር ኣረፋይ ነበርሀ ኣብ መወዳእታ ኣብ ዝሃቦ ቃል ካብ ሎሚ ዓመት ጀሚሩ ንዝቕጽል 5 ዓመታት ዝዝርጋሕ ውሑስ መኣዛዊ መግቢ ኣብ ኩሉ ንኹሉ ዝመትከሉ እኹል ፍርያት ኣእካል ኣሕምልትን ፍረታትን ፍርያት ሃብቲ እንስሳን ንምፍራይ ዝዓለመ ሓድሽ እስትራቴጂያዊ ውጥን ተሳኢሉ ስለ ዘሎ ኩሉ ኣባል ሕርሻ ብትጋት ክሰርሓሉ ብምልባው ነቶም ኣብ ቅድመ ግንባር ተሰሊፎም ዘለዉ ሞያውያን ንምትብባዕ ዝተታሕዘ መደብ ከም ዘሎ ገሊጹ ካብ ሎሚ ዓመት ጀሚሩ ንዝቕጽል 5 ዓመታት ዝዝርጋሕ እስትራቴጂያዊ ውጥን ሲኢልና ኣለና እዚ ሰነድ ዓመት መጸ ዝቃነን ዝመሓይሽን እኳ እንተኾነ ናይ ኩሉና ኣተኩሮ ብምልኣት ኣብ ባይታ ምትግባርን ከዓ ከድሊ እዩ ናይ ሎሚ ከምቲ ዓንተወይ ዝተገልጸ ውሑስ መኣዛውን መግቢ ንኹሉ ኣብ ኩሉ እዩ ዝብል ቀንዲ ሕመረት ናይዚ እስትራቴጂያዊ ውጥን ውሑስ መኣዛዊ መግቢ ንኹሉ ኣብ ኩሉ ትርጉም ናይ ዝመርሓ ኣብ ውሽጢ እዘን ዝስዕባ 5 ዓመታት ዝኾነ ኤርትራዊ ዜጋ ኣብዝሃለወ ያሃሉ ውሑስ መኣዛዊ መግቢ ከፍሪ ወይ ከዓ ብምጡን ዋጋ ክገዝእ ኣለዎ ናብ ካል ዜና ምስንሰግር ኣማሓዳር ዞባ ዓንሰባ ኣምባሳደር ዓብደላ ሙሳ ኣብዚ ዓመት እዚ ኣብ ምዕቃብ ማይን ሓመድን ብሓፈሻ ኣብ ናይ ሕርሻ ቦታታት ዝካየድ ድማ ብፍላይ ብዝለዓለ ክድፋኣሉ ፀዊዑ ኣምባሳደር ዓብደላ ሙሳ ነዚ ፃውዒት ዘቕረበ ካብ 16 ክሳብ 26 ጥሪ ምስ ወከልቲ ህዝቢ ዞባታት ዓርተ ከሌዛን ሃበሮ ኣስማጥ ሓልሓልን ሓመልማሎን ኣብ ዝገብሮ ርክባት እዩ ኣብ ዝሓለፈ ዓመት ብምውሃድ ህዝብን ሓይልታት ምክልኻልን ኣብ ዝተፈላለየ ከባቢታት ውፅኢታዊ ስራሕ ከም ተሰላሰለ ብምግላጽ ሎም ዓመት እውን እቶትን እቶታውነትን ንምዕባይ ኣብ መሬት ሕርሻ ብዝለዓለ ክስራሕ ተላቢዩ ውሕስነት መግቢ ንምርጋጽ እቲ ቀንዲ ሮቓሒ ምዕቃብ ማይን ሓመድን ብናሃሪ ምቕጻል እዩ ዝበለ ኣምባሳደር ዓብደላ ሓረስቶት ምስ ክኢላታት ሕርሻ ተዋሂዶም ብኣጋግራውቶም ብምዝላይን ብምድኳዕን ከዳልዉ ኣብ ዝውደብ ስልጠናታት ድማ ተሳትፎን ክዕዝዙ ዘኻኺሩ ተሳተፍቲ ብወገኖም ረብሓታት ምዕቃብ ማይን ሓመድን ኣብ ዝሓለፈ ዓመታት ብንጹር ክግንዘቡ ከም ዝኻሉ ብምጥቃስ ዝውጠን መደባት ልምዓት ንምዕዋት ካብኦም ዝሕተት ከም ዘማሉ ኣረጋጊጾም ኣብ ዝተረፉ ንኡስ ዞባታት እውን ተመሳሳሊ ርክባት ክካየድ ምዃኑ ተፈሊጡሎም ጨንፈር ሃማመተ ዞባ ደቡብ ምብርባር ፈጠራ መንስያት ንዘላቒ ምዕባለ ብዝብል ቴማ ብደረጃ ዞባ ዝወደቦን 68 መንስያት ዝተሳትፎን ውድድር ምህዞን ሰንዓን ካብ 24 ክሳብ 26 ጥሪ ኣብ ከተማ መንደፈራ ተኻይዱ ንውድድር ዝቐረበ ስራሓት ተንቀሳቓሲ ጣሓኒት እኽሊ መጨጨፊት ዑፉን ቀማሪት ዋጋ ክራይ ገዛ ብእግሪ ትሰርሕ ፖምፓ ጣሓኒት ሳዕሪ መቆጻጸሪ ሕሳብ ትካላትን ካልእን የጠቓልል ሓላፈቲ ጨንፈር ኣቶ ግርማይ ገብሩ ኣብ ዘስምዖ ቃል ቀንዲ ዕላማት መደብ መሰረታውያን ጸገማት ሕብረተሰብ ብምልላይ ብፈጠራዊ ሓሳባት ፍታሕ ምምፃን ጥሙር ፈጠራዊ ክእለት መንስያት መብራኽን ከም ዝኾነ ብምጥቃስ ብቑዕ ሃገራዊ ማእከል ማሃስትን ሰናዕትን ኩን ምግባር ኩሉ ኣካል እጃሙ ከበርክት ተላቢዩ ኣቦ ወንበር ሃማመተ ኣቶ ሳልሕ ኣሕመድ ዲንቦገኑ ምህዞን ሰንዓን ምትባዕ ካብ ነዊሕ ዓመታት ክስራሕ እኳ እንተጽንሐ ካብ ምርኢትን ውድድርን ዝሓልፍ ከም ዘይነበረ ብምጥቃስ ኣብዚ እዋን ኪንኡ ዝኸይድ ዕዮ ተዳልዩ ምርኣይ ዝምጎስ ምዃኑ ገሊጾም ኣማሓዳር ዞባ ደቡብ ኣቶ ሃብታብ ተስፋጽዮን ብጊድኡ ተዳልዩ ዘሎ ውፅኢት ምህዞን ሰንዓን ኣድላይ ሓገዝ ተገይሩሉ ኣብ ግብሪ ዝውዕለሉ ባይታ ክጣጣሕ ኣተሓሳሲቦም ተወዳደርቲ ድማ እቲ መደብ ንኸላልዩን ንኽተሓጋገዙን ዕድል ከም ዝፈጠሩሎም ብምግላጽ
ደቂ ኣንስትዮ ብብዝሒ ንኽሳተፋ ብወገን ሃማደን ሃማመተን ድፊት ክፍጠር ፀዊዖም ኣብ መወዳእታ ንተሳተፍቲ ወረቐት ምስክር ንዕውታት ድማ ገንዘባዊ ሽልማት ተዓዲሉ ሃገራዊ ባንክ ደም ኣብ 2023 ልዕሊ 15,000 ከረጢት ደም ከም ዝኣከበ እዚ ድማ 83 ሚታዊ ካብ ጠለባት ሆስፒታላትና ከም ዝሸፈነ ገሊፆም ወኪል ሪና ዳንኤል ወሉን ዘዳሎ ጸብጻብ ያሲን ሳልሕ ኣብ 2023 ልዕሊ 15,000 ከረጢት ደም ከም ዝኣከበ ሃገራዊ ባንክ ደም ኤርትራ ኣፍሊጡ ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተ ንኤሪና ኣብ ዝሃቦ ሓበሬታ እቲ ዝተኣከበ ደም 122 ከረጢት ካብ ዞባ ሰሜናዊ ቀይሕ ባሕሪ 2651 ከረጢት ካብ ዞባ ደቡብ 1132 ከረጢት ካብ ዞባ አንሰባ ከምኡውን 10217 ከረጢት ካብ ዞባ ማእከል ምዃኑ ብምሕባር ካብቲ ተወጢኑ ዝነበረ ብ25 ሚእታዊት ከም ዝዓበየ ገሊጹ ሃገራዊ ባንክ ደም ኤርትራ ውሽጢ 12 ኣዋርሓ 2023 ብዙሕ ንጥፈታት እዩ ኣካይዱ بمسارات التبلانا أبزوبا سمينا وإح بحري على شح دم يونيت أكيبنا أبزوبا دوبوب كلتشحن شدشت ميتن حمسان حدا هون أكيبنا أبزوبا عن سباد ما شحن 300 زخون دم تأكيبو كمون أبزوبا ما أقل دلوا أبيات تمرتي هنا تكالاتي هنا من محدارات كوبانياتات منسترتات بتقلال لعل 10 شحدم تلقيسو حجي أب كلتشحن 23 كلهم دمرو خلنا لعلي 15 شحدم أكيبنا مالتي زي قون كله خافتن احنا بلان اوت إنا نبرنا 3 شح زيادة زي مالت 125 مئتاويت دم تأكيب مالتي ኣብ 2022 ዝተኣከበ ደም 80 ሚእታዊት ካብ ጠረብ ሆስፒታላት ተማሊኡ ምንባሩ ኣብ 2023 ግን መጠን ምምላእ ጠለብ ናብ 83 ሚእታዊት ክብከም ዝበለ ብምብራህ ንኣበርክቶ ሃገራዊ ማሕበር ወለንታውያን ለገስቲ ደም መውጊሱ ኣብ ዓመት 2022 እቲ ዝተኣከበ ደም 14500 ዝኸውን ነይሩ ኣብዚ ናይ ሕጂ ድማ 15022 ዝኸውን ደም ኣኪብና ስለዚ ክረአ ከሎ ዛይድሎ ማለት እዩ ስራሕሲ ጽቡቕ ከይዳሎ ማለት እዩ بحافشة تي طلبات نايتن هوسبيتال ولا تدم نأكبر لنا يبزح لهم زول كوا تديمان دي إن سبلاي تن هوسبيتالات زحتنا نحنا نقرب لنا نكرر كله أب كل تشهن 20 كلتن 800 مئتاوي قريبنا لنيرنا أبزنا حجي إن جنرال ناي كل الهوسبيتالات حافشة وداتا دمير هزار بتدافعين 83 مئتاوي يبنينا لنا إذا خافتنا عامي ويكد مع عامي داو السقي خيدا اللوم على دي خافت زكب دم دما زبازح توسد موكوس هوسبيتال أوروتيا 40 حدا مئتاوي تخون السوميون زوستو تدم مالتي زدت لقى سدم بزح مسرحات مرمرة خمسة حلف زحبر الدكتور يوهانس بز مسرت أب كل تشان أسران سلستان أبز تلقى سدم بستخايدة مرمراتات تمحلال افتحمامات ملكفتي HIV بادونت بادو شومونتي مئتاويت ويبو بي بادونت بسلاسان كلتن مئتاويت ويبو سي بادونت بحد مئتاويت فنتات أدما بادونت ببادو شوعات مئتاويت كم زنبرة بمتقاس كابتق أدمي زنبرة عمد كم زنكي أرديم عين الدم A B إنها تبهله يفله بلاس تمحلال افتحمامات 4 عينات مرمران قبر الله أبزنا يلوم عمت بداتا خزارب تداخوينه نا HIV نت بزيرو شومونت مئتاوي ترخيبو ويبو بي ويقا هيباتايتس بي نبلوها نت بي 3 مئتاوي نيرو هيباتايتس سي نت بحدا مئتاوي نيرو سيفلس ويقا فنتات أدبالكا نت بزيرو شوعات مئتاوي نيرو كامنا عمخ ريوخ الله أنا قرب زواد لمسل تنايت محلال افتحمامات ኣብ መወዳእታ ዶክተር ዮሃንስ ናይ RH ኣሉታ ደም ሕፅረት ስለ ዘጋጥም እዚ ዓይነት ደም ዘለዎም ዜጋታት ኣባላት ሃገራዊ ማሕበር ወለንታውያን ለገስቲ ደም ብምዃን ብስሩዕ ክልግሱ ካልኦት ዜጋታት እውን ኣብ ልግሲ ደም ዝጸንሖም ንቕሓት ኣበሪኾም ህይወት ውፅዓት ወገናት ከድሕኑ ጸዊዖም ዝስዕብ ዜናታት ወጻኢ ዝኸበርኩም ተዓዘብቲ ምክትታልኩም ክትቅጽሉ ደጊመ ብኽብሪ ዕድም زينو مسنارو RTV ناقصلي زغوركم تعزبتي سلام كتالكم ازي مسكن زينا وصاي ليباناساوي منقسقاس حزب الله لوم 27 طراب العلو وتهدراو علامات اسرائيل زكايرو متقعت ميسايل نواتاو عنوت كم زورو دغليصوم بتمس ليبانو صاب زداو كوابي استخايده متقعتي حرو وتهدراو متصناصن ماكل اسرائيل كاب سراح وصاي كم زغونه سمز منقسقاس حزب الله افريطوم اتمتقعت قديمو اب العلامات اسرائيل كاب زكايرو تمساسل تفصامات زعابين واتاو كسارا زورو دمغانو حزب الله حبيرهم سراوت إسرائيل دحرت دبدابة بالعلامات حزب الله نايمي سايلات متقعت كم زكايدة تقاليهم
إسرائيل باللعل وشمت غازة دبداب دحر مجمرة من قصص حزب الله باللعل زكايرو متقعتات كم زحيلو تصبصبات يردو إسرائيل نصتاوي قلولاو زوبا ماكلاي مبراق زقادد وتهدراو سقومتات توسد كم زلايا اتوقاس ዲፕሎማሲያዊ ዝምድና ናብ ኖቦን መምላዝ ተሰማማዓ ኢራንን ፓኪስታንን አምባሳደራትን ዳግማይ ናብ ኖቦን ንጥፈታቱን ከም ዝመለሳ ሓቢረን ክልቲአን ጎረባብቲ ሃገራት ኣብ መፋርቕ ናይ ዝወርሕ እዚ ድሕር ዘካይዶ ምልዋጥ መጥቃዕቲ ሚሳይል ዲፕሎማሲያዊ ዝምድናን በኣሉታ ተጽልዩ ምጽንሑ ይፍለጥ ይኹን እምበር ብዝወሰዶ ዲፕሎማሲያዊ ተበግሶ ኣብ ሓጺር ግዜ ናብ ኖቦር ክመልሶ ከም ዝኽኣላ ይዝከር ከም ኣካል ናይቲ ዲፕሎማሲያዊ ምዕባለታት ሚኒስትር ጉዳያት ወጻኢ ኢራን حسين أمير عبد اللهيان زمت 29 ጥሪ ናብ ፓኪስታን መጻሕ ክፍጸም ምዃኑ ተገሊጹ። በተመጥቃዕታ ዲፕሎማሲያዊ ዝምድናን በኣሉታ ክጽሎ ከም ዘይግባእ መንግስታት ክልቲአን ሃገራት ኣብ ዝሓለፈ ሳልሳይ ኣብ ዝሃቦ ሓበራዊ መግለጺ ምሕባሮም ዝፍለጥ እዩ። ኣሜሪካ ብብሪጣንያ ዶኪናቶ ኣብ ዘላ መደበራት ኒውክለሳዊ ኣጽዋር ከተዋድድ መደብ ከም ዘለዋ ማዕከናት ዜና ንሰምዚ ፔንታጎን ብምጥቃስ ኣቃሊሐን። እቲ ውጥን ኣካል ናይቲ ኣሜሪካን መሻርክታን ሩስያ ጸቕጥን ምፍጣር ዘካይዶ ዘሎ ወተሃደራዊ ምንቅስቓስ ክኸውን ከም ዝኽእል ይእመት። ሩስያ እቲ መደብ ተግባራዊ እንተኾይኑ ተመጣጣኒ ምላሽ ከም እትህበሉ ብኣግኡ ኣጠንቂቓላ። ኣሜሪካ ዝሓለፈ ዓመት ኒውክለሳዊ ኣጽዋር ዝዋደደለን F-35 ዝዓይነተ ነፈርቲ ኩናት ናብቲ መደበራት ከም ዝዋፈረት ጸብጻባት የረዱ። ኣሜሪካ ኣብ 1990ታት ኣብ ብሪጣንያ ልዕሊ 100 ወተሃደራዊ ማዕስከራት ከም ዝነበራ ዝጠቐሱ ጸብጻባት ኣብዚ እዋን እዚ ኣብታ ኤውሮጳዊት ሃገር ብውሕዱ 13 ማዕስከራት ከም ዘለዋ የረዱ። ንምውፃእ ሰራዊት ኣሜሪካ ካብ ኢራቅ ዝምልከት ናይ ግዜ መቓን ንምውሳን ክልቲአን ሃገራት ኣብ ስምዒ ከም ዝበፅሓ ገሊፀን። ነቲ መስርሕ ንምስልሳል ትነጥፍ ኮሚቴ ክትቀውም ምዃና ምስ ምክልኻል ኢራቅ ኣፍሊጡሎም። እዚ ዝግለጽ ዘሎ ኣብ ኢራቅ ዓስኪሩ ዘሎ ሰራዊት ኣሜሪካ ክወፅእ ዝቐርበሉ ዘሎ ጻውዒትን ተቃውሞን ንሓይለ ኣብ ዝመጸሉ ዘሎ እዋን እዩ። በዚ ድማ ነቲ ጻውዒት ክነጽጎ ዝጸንሐት ኣሜሪካ ድሕነት ሰራዊታ ንምውሓስ ክትብል ነቲ ናይ ምውጻእ ስጉምቲ ክትወስድ ከም እትኽእል ይጥቀስ። ኣብ ዝሓለፈ ቀረባ ኣዋርሕ ኣብ ኢራቅ ኣብ ልዕሊ ዝርከብ ማዓስከራት ኣሜሪካ ብዝተኻየደ መጥቃዕትታት ልዕሊ 60 ኣባላት ሰራዊት ሃገር ከም ዝቆሰሉ ጸብጻባት የረዱ። ኣብ 2003 ኣብ ልዕሊ ኢራቅ ቁልዕ ወራር ዝፈጸመት ኣሜሪካ ኣብዚ እዋን እዚ ኣብታ ሃገር ልዕሊ 2500 ወተሃደራት ኣስፊራ ከም ዘላ ይፍለጥ። መንግስትን ህዝብን ኢራቅ እቲ ግዳማዊ ሰራዊት ክወፅእ ብተደጋጋሚ ክጽውዑ ምጽንሖም ይግለጽ። ብ26 ጥሪ ኣብ ምብራቃዊ ሸነኽ ዲሞክራሲያዊ ሪፓብሊክ ኮንጎ ብዝተፈጸመ ሽበራዊ መጥቃዕቲ ብውሕዱ 20 ሰላማዊ ሰባት ከም ተቐትሉ ማዕከናት ዜናን መግለፂ መንግስቲ ሃገር ብምጥቃስ ኣቃሊሐን። በቲ ኣብ ኣውራጃ ኪቩ ዝተኻየደ መጥቃዕቲ ልዕሊ 30 ካልኦት ከም ዝቆሰሉ ዝሓበሩ ሰመዚ ዲሞክራሲያዊ ሪፓብሊክ ኮንጎ ዕጡቕ ግጅለ M23 ፈጺምዎ ክኸውን ከም ዝኽእል ኣሚቶም ኣለዉ። ይኹን እምበር እቲ ኣብ ምብራቃዊ ሸነኽቲ ሃገር ዝንቀሳቐስ ዕጡቕ ግጅለ ነቲ ጉዳይ ኣመልኪቱ ዝሃቦ ምላሽ ዛጊድ የለን። ኣብ ዲሞክራሲያዊ ሪፓብሊክ ኮንጎ ንስልጣን መሬትን ባህርያዊ ጸጋታትን ዝቃለሱ ልዕሊ 120 ዕጡቓት ጉጅለታት ከም ዘለዉ ይዝግለጽ። ኣብታ ሃገር ዓስኪሩ ዘሎ ልዕሊ 13,000 ዓቃብ ሰላም ሰራዊት ሕቡራት ሃገራት በቶም ዕጡቓት ንዝኽሰት ጸጥታዊ ጸገማት ክፈትሕ ከም ዘይከኣለ ናይ ቀረባ ተዓዘብቲ ይጠቕሱ። መንግስቲ ዲሞክራሲያዊ ሪፓብሊክ ኮንጎ እቲ ግዳማዊ ሓይሊ ንተልእኽኡ ዝምልስ ኣበርክቶ ከም ዘይገበረ ብምውቃስ ክሳብ መወዳእታ 2024 ክወፅእ ከም ዝወሰነ ጸብጻባት የረዱ። ኣሜሪካ ንቱርኪ ክሸጠላ ወጢና ዝነበረት F-16 ዝዓይነተ ነፈርቲ ውግእ ከተተግብሮ ተሰማሚዓ። ኣሜሪካ ንስጉምቲ ዝወሰደ ቱርኪ ንምጽምባር ሽወደን ናብ ኪዳን ሰሜን ኣትላንቲክ ኔቶ ድሕሪ ምቕባላ እዩ። ብመሰረት ስምዕ ኣሜሪካ $23 ቢልዮን ዝዋግአን 40 ነፈርቲ ውግእ ንቱርኪ ክሸጠላ ኣብ ኣገልግሎት ዝጸንሐ 79 ተመሳሰልቲ ነፈርቲ ድማ ክትጽገነላ ምዃና ተፈሊጡሎም። እቲ ስምዕ ዓቕሚ ምክልኻል ቱርኪ ኣብ ምድንፋዕ ወታዊ ተራ ከም ዝህልዎ ሰመዚ ቱርኪ ይሕብሩ። ኣሜሪካን ቱርክን ነቲ ስምዕ ኣብ 2021 ከም ዝኸተሞ እንተኾነ ግና ብጉዳይ ምጽምባር ሽወደን ናብ ኔቶ ተደናግዩ ምጽንሑ ጸብጻባት የረዱ። እዚ ከምዚ ኢሉ እንከሎ ኣሜሪካ ንግሪክ F-35 ዝዓይነተን 40 ነፈርቲ ውግእ ክሸጠላ ምዃና ሓቢራ። ደረጃ ዓለም ጸጥታውን ወተሃደራውን ቅልውላው ዓሪጉ ኣብ ዘለወሉ እዋን ኢንዱስትሪ መሸጣ ኣጽዋር ኣሜሪካ ብናህሪ ይውስኽ ከም ዘሎ ጸብጻባት የረዱ። ዜናታት ንምዛም ኣርሳስ ዜና ክደግመልኩም።
ሚኒስትሪ ሕርሻ ውሑስ ማእፃዊ መግቢ ንኹሉ ኣብ ኩሉ ኣብ ትሕቲ ዝብል ቴማ ገምጋም ስራሕ 2023 ኣቃኒዑ ኣመሓዳር ዞባ ዓንሰባ ብምዕቃብ ማይን ሓመድን ኣብ መሬት ሕርሻ ብዝለዓለ ክስራሕ ፀዊዑ ሃገራዊ ባንክ ደም ኣብ 2023 ልዕሊ 15,000 ከረፂት ደም ከም ዝኣከበን 83 ጠለባት ሆስፒታል ከም ዘማልአን ገሊጹ ኣብ ዜናታት ወፃኢ ምንቅስቓስ ሒዝቡላ ኣብ ልዕሊ ወተሃደራዊ ዕላማታት እስራኤል ተወሳኺ መጥቃዕቲ ሚሳይል ኣካይዱ ኢራንን ፓኪስታንን ኣምባሳደራትን ዳግማይ ናብ ኖቡር ንጥፈታቶም ከም ዝመለሳ ሓቢረን ኣሜሪካ ብሪጣንያ ዶኪናቱ ኣብ ዘላ መደበራት ኒውክለሳዊ ኣፅዋር ከተዋርድ ከም እትኽእላ ዝኸበርኩም ተዓዘብቲ ንሎም ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክታልኩም ኣዝየ መስግን ቴክ ኢንሳይድ ኤርትራ ስዒባት መደብያትኩም ብወገነ ግን ሰላም